ዕዙዝ ሰላምታና ይብጻሕኩም። ከመይ ተምስዩ ዝኸበርኩም ተዓዘብትና? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ምሸት ሰንበት 15 መጋቢት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ እናዓደምኩም እምበኣር ከምቲ ልሙድ ብቐንዲ ነጥብታቱ ክፍልም። ኣብ ደሴታት ዳህላክ ዝተራእየ ኣንበጣ ምድረ በዳ ቁጽጽር ኣትዩ። ፋብሪካ ባናቶም ዘቤታዊ ጠለብ ሳልሳ ንምምላእ ትነጥፍ ኣላ። ኣብ ንኡስ ዞባ ሎጎ ዓንሰባ ንስድራ ስውኣት ገንዘባዊ ሓገዝ ተበርኪቱ። ሰራዊት ዒራቕ ኣብ ሃገሩ ዓስኪሩ ዘሎ ሰራዊት ልፍንቲ ሃገራት ምዕራብ ክወጽእ ኣዚዙ። ሩስያን ቱርክን ኣብ ኣውራጃ እድሊብ ሓባራዊ ወተሃደራዊ ኮለላ ጀሚረን። ፕሬዚደንት ፑቲን ኣብ 2024 ኣብ ምርጫ ክሳተፍ ዘኽእል ምትዕርራይ ቅዋም ክግበር ንዝሓለፈ ውሳኔ ኣጽዲቕዎ። ዜና ብዝርዝር። ኣብ ዝሓለፈ ቀረባ መዓልታት ኣብ ደሴታት ዳህላክ ዝተራእየ ካብ ስግር ባሕሪ ዝመጸ ዕስለታት ኣንበጣ ምድረ በዳ፣ ሚኒስትሪ ሕርሻ ምስ ሓይሊ ባሕሪ ኤርትራን ካልኦት ኣካላትን ተወሃሂዱ ብዝወሰዶ ቅልጡፍን ኣድማዒ ስጉምቲ፣ ኣብ ሕርሻዊ ልምዓትን መጋሃጫታትን ጉድኣት ከየውረደ ኣብ ቁጽጽር ኣትዩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። እቲ ኣብ ምምሕዳራት ከባቢ ሰልዒት፣ ኑራ፣ ጀምሂለን ዲሕልን ዝተራእየ ዕስለታት ኣንበጣ፣ ሳላ ካብ ነበርቲ ዝተረኸበ ቅልጡፍ ሓበሬታ፣ ብርክት ዝበለ ሓይሊ ሰብን መሳለጥያታትን ብምውፋር ንምቁጽጻሩ ከም እተኻእለ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ኣፍሊጡ። ሎሚ ዓመት ኣብ መላእ ገማግም ዞባ ሰሜናዊ ቀይሕ ባሕሪ ቅድሚ ሕጂ ተራእዩ ብዘይፈልጥ መጠን ዕስለታት ኣንበጣ ከም ዘጋጠመ ዝሓበረ ኣባል እቲ ጨንፈር መንእሰይ ተስፋጽዮን ተኽለሰንበት፣ ሚኒስትሪ ሕርሻ ምስ ምምሕዳራት፣ ህዝብን ሓይልታት ምክልኻልን ተወሃሂዱ ብዘካየዶ ብዓቕሚ ሰብን ማሽነሪታትን ዝተደገፈ ንጥፈታት ምንጻግ መድሃኒት ኣብ ትሕቲ ቁጽጽር ከም ዝኣተወ ብምጥቃስ፣ ክቕሰም ዝጸንሐ ተመክሮ ኣብ ዓወት ናይቲ ኣብ ደሴታት ዳህላክ ዝተኻየደ ወፍሪ ልዑል ኣስተዋጽኦ ከም ዝገበረ ሓቢሩ። ኣብ ሕርሻን ኣብ መጋህጫን ዝኾነ ነገር ጉድኣት ኣይተራእየን። ምኽንያቱ ሓደ ኣብ በረኻታት ከሎ እዩ ብመካይን ክጠፍእ ጸኒሑ። ድሕሪኡ ኣብ ሕርሻ ድዩ ገማግም ሕርሻ ኮነ ኣብ ዓበይቲ ፍግረ መሬታት ዘለዎ ከባቢታት ዝጸንሕ ድማ ሓደ ህጡር ዝኾነ ናይ ሰራዊት፣ ምዕቡል ዝኾነ ናይ ሓንጎል ተበግሶ ዘለዎ ሰራዊት ኣለና። ኣብዚ ኸኣ ውፉይ ሓይሊ ስለ ዘሎ ልክዕ ኣብ እዋኑን ኣብ ሰዓቱን ብለይቲ ይኹን ብመዓልቲ እቲ ስራሕ ይስራሕ ኣሎ ማለት እዩ። ኣብ ሓይሊ ባሕሪ ኤርትራ ኣዛዚ እዚ ሰሜን ሌተናል ኮሎኔል የማነ ገብረማርያም ወዲ ገሬ ብወገኑ፣ ነቲ ዝተራእየ ዕስለታት ኣንበጣ ኣብ ምጥፋእ ተራ ኣባላት ሓይሊ ባሕሪ ዕዙዝ ምንባሩ ብምጥቃስ፣ እቲ ሓደጋ ዳግማይ ከይክሰት ንምክልኻል ነተን ሰብ ዘይነብረለን ግን ከኣ ንመፍረ ኣንበጣ ምቹኣት ዝኾና ደሴታት ምስ ገፈፍቲ ዓሳ ብምትሕብባር ቀጻሊ ኮለላታት ብምግባር ክከታተልዎን ዘለዎም ድልውነት ኣረጋጊጹ። ገፊሕ ዝርግሐ የብሉን። ዳህላክ ግን ከምዚ ትሪኦ ኣቀማምጥኡ ኣኻውሕ ስለ ዝኾነ፣ መካይን ዘይኣትዎ፣ ሓይሊ ጉልበት ስለ ዝኾነ፣ ብዝሒ ሰብ የድልዮ፣ ጻዕሪ የድልዮ፣ ሃልኪ የድልዮ። እቲ ብርቱዕነት እቲ ኣኽብድ ደብሎ ኣኻውሕ ምዃኑ እዩ። ኣብ ኣኻውሕ ስንጭሮታት ኣትዩ፣ ኣብኡ ኣቲኻ ገልጠምጠም ክትብል፣ ለይቲ ብጸልማት እውን ክትከዶ ቁሩብ ዕንቅፋት ስለ ዘለዎ፣ ሓውሲ ብርሃን ሓዊስካ ስለ ዝኾነ ክብደት ኣለዎ። ንዕኡ ግን ክብደት ከቢድና ከይበሉ እቶም ኣባላት ጽቡቕ እዮም መኪቶምና። ዳርጋ ኣብቂዑ እዩ፣ ኩሉስ ደማሲስ ተቐቲሉ እዩ። ኣመሓዳሪ ንኡስ ዞባ ዳህላክ ኣቶ ኣሕመድ መሓመድ ዓሊ ብወገኑ፣ ሰራዊት ኤርትራ ብፍላይ ድማ ሓይሊ ባሕሪ ኤርትራ ሳላ ዘርኣዮ ተወፋይነት እቲ ዕማም ብዓወት ከም እተሳለጠ ብምሕባር፣ ምስ ዘሎ ጥሉል ክራማት ባሕሪ እቲ ሓደጋ ምሉእ ብምሉእ ስለ ዘይተቐንጠጠ ግዳ እቲ ምክትታል ቀጻልነት ክህልዎ ከም ዝግባእ ኣገንዚቡ። ካብ ወርሒ ሕዳር 2019 ኣብ ገለ ከባቢታት ዞባታት ደቡብ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ወራር ኣንበጣ ከም ዝተኸስተ ብዝተወስደ ቅልጡፍን ዝተወሃሃደን ኣድማዒ ስጉምቲ ድማ ኣብ ሕርሻን መግሃጫታትን ጉድኣት ከየውረደ ኣብ ውሽጢ ሒደት መዓልታት ኣብ ትሕቲ ቁጽጽር ከም ዝኣተወ ይዝከር። እንተኾነ ግን ኣብ ከባቢና ዘለዋ ሃገራት ገና ብወረራ ኣንበጣ ተጠቒዐን ስለ ዘለዋ፣ እቲ ናይ ምክትታልን ምጉስጓስ ዓቕምታትን ዕማም ቀጻልነት ክህልዎ እዮም ክኢላታት ዘዘኻኽሩ። ኣብ ኣለቡ ንኡስ ዞባ ሃይኮታ ተደኪና ትርከብ ፋብሪካ ባናቶም ኣብ ዝተፈላለየ ከባቢታት ዞባ ጋሽ ባርካ ንዝፈረየ ኮሚደረ መስሪሓ ብምዕሻግ ዘቤታዊ ጠለባት ሳልሳ ንምምላእ ትነጥፍ ከም ዘላ ተሓቢሩ። ኣብ መዓልቲ 5,000 ኩንታል ኮሚደረ ናይ ምምስራሕ ዓቕሚ ከም ዘለዋ ዝገለጸ ኣካያዲ ስራሕ እታ ፋብሪካ ሌተናል ኮሎኔል ተኪኤ ወልዱ፣ ኣብ ፕሮጀክትታት ሕርሻ ገርሰት፣ ፋንኮ ራሂ፣ ፋንኮ ጽሙእ፣ ሞሎቨር፣ ዓዲ ዑመር፣ ኣፍሂምቦልን ከርከበትን ንዝፈረየ ኮሚደረ ተቐቢላ ኣብ ናይ 250 450 ግራም ታኒካታት ትዕሽግ ከም ዘላ ኣብሪሆም። ኣብ ኮርፖሬሽን ዘራእትን ጥሪትን ሓላፊ ምምሕዳርን ቴክኒክን ኣቶ መሓመድ ዓብደላ ብወገኑ፣ እታ ፋብሪካ ኣብ ርእሲ እቲ ዘቤታዊ ጠለብ ሳልሳ ንምምላእ ተካይዶ ዘላ ጻዕሪ፣ ነበርቲ ናይቲ ከባቢ ምስ ዘመናዊ መስኖኣዊ ሕርሻን ንጥፈታት ኣግሮ ኢንዱስትሪን ክላለዩን ሰሪሖም መነባብሮኦም ክመርሑን ዝሕግዞም ባይታ ፈጢራ ምህላዋ ሓቢሩ። ሰራሕተኛታት ብወገኖም፣ እታ ፋብሪካ ኣብ ርእሲ እቲ ምንጪ ቁጠባዊ እቶቶም ኮይና ምህላዋ፣ ምስ ቴክኖሎጂ ምስናዕ ክላለዩን ልምዲ ስራሕ ከጥርዩን ባይታ ፈጢራትሎም ከም ዘላ ገሊጾም። ካብ ዝተፈላለዩ ኮሌጃትን ናይ ሞያ ኣብያተ ትምህርትን ዝተመረቑ መንእሰያት ድማ ንዝቐሰምዎ ክልሰ ሓሳብ ብግብሪ ክሰርሕሉን ተመክሮ ክድልቡን ከም ዝሓገዘቶም ሓቢሮም። ኣብ ዞባ ሰሜናዊ ቀይሕ ባሕሪ ኣብ 2019 ዝተሰላሰለ መደባት ኮም ዝመርሖ ከባብያዊ ጽሬትን ገስጋሱን ብምግምጋም፣ ኣብ 2020 ክትግበሩ ኣብ ዝተወጠኑ መደባት ዘተየ ርክብ ብ12ን 13ን መጋቢት ኣብ ከተማ ባጽዕ ተኻይዱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ኣብ ዘስምዖ ቃል፣ ኣብ ዝሓለፈ ዓመት ካብ ዝተሰላሰለ ንጥፈታት ዝተቐስመ ተመክሮታት ቀሊል ከም ዘይኮነ ብምብራህ፣ ዝተረፈ ዕማም ኣብዚ ዓመት እዚ ብምልኣት ንምትግባር ውጹጻት መደባት ብምሕንጻጽ ዕቱብ ተበግሶ ተወሲዱ ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን ድማ፣ ከባብያዊ ጽሬት መሰረት ጥዕና ብምዃኑ ብዕቱብ ተታሒዙ ይድፍኣሉ ከም ዘሎ ብምጥቃስ፣ ውህደት ናይ መሻርኽቲ ኣካላት ብሓፈሻ፣ ናይ መራሕቲ ሃይማኖት ከኣ ብቐንዱ ከም ዘድሊ ኣዘኻኺሮም። ኣብቲ ጨንፈር ሓላፊ ኣሃዱ ከባብያዊ ጽሬት መንእሰይ ሓጎስ ሚልክያስ ብወገኑ፣ ብመንጽር ብዝሒ ህዝብን ጂኦግራፍያዊ ኣቃውማን ኣብ ንኡስ ዞባታት ኣፍዓበት፣ ገልዓሎ፣ ፎሮን ጊንዳዕን ፍሉይ ኣተኩሮ ተዋሂቡ ክስርሓሉ ምዃኑ ብምጥቃስ፣ ቀረብ ናውቲ ንምርግጋጽ ምስ ፋብሪካ ውጽኢት ፕላስቲክ ኤርትራ ዝርርብ ተገይሩ ከም ዘሎ ኣረዲኡ። ኮም ዝመርሖ ከባብያዊ ጽሬት ካብ ስትራተጂያዊ መደባት ሚኒስትሪ ጥዕና ምዃኑ ዝሓበረ ኣብቲ ሚኒስትሪ ዳይሬክተር ከባብያዊ ጥዕና ዶክተር ዞሚ ኣለሙ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ክልተ ዓመታት ዝተሳለጠ ኣተባባዒ ንጥፈታት ነቲ መደብ ብምልኣት ንምትግባር ንዘሎ ቅሩብነት ዘረጋግጽ ከም ዝኾነ ብምብራህ፣ ደግሲ ንኸየጋጥም ጥቡቕ ምክትታል ከም ዘድሊ ኣገንዚቡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ዛጊት ተረኺቡ ዘሎ ውጽኢት ኣተባባዒ ከም ዝኾነ ንምዕቃቡ ድማ ዕቱብ ምክትታል ከም ዘድሊ ብምጥቃስ፣ ዝተረፈ ብኣድማዕነት ንምስልሳል ክሳዕ ታሕቲ ዝወርዳ ናይ ትግባረን ምቁጽጻርን ኮሚተታት ቆይመን ከም ዘለዋ ገሊጻ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ምስ መሻርኽቲ ኣካላት ብምውህሃድ ማሕበረ ቁጠባዊ ጸገማት ንዘለወን 47 ስድራ ቤታት ብንግድን ጥሪትን ኣጣይሱ። እተን ዝተጣየሳ ስድራ ቤታት ኣለይቲ ስንኩላንን ዘኽታማትን ከምኡውን ስድራ ስውኣት ኮይነን ንነፍሲ ወከፈን 10,000 ናቕፋ ብምምዳብ ኣብ ገጠር ብጥሪት ኣብ ከተማ ድማ ብንግዲ እየን ተጣይሰን ዘለዋ። እቶም ዝተጣየሱ ወገናት ኣብ ዝሃብዎ ርእይቶ፣ እዚ መንግስቲ ዝገበረሎም ሓገዝ ጸገማቶም ኣብ ምቅላል ደራኺ ተራ ከም ዝህልዎ ብምእማን ናብርኦም ንምምሕያሽ ከም ዝጽዕሩ ኣረጋጊጾም። ኣባላት ኮሚተ ምጥያስ ብወገኖም መስርሕ ምልላይ ናይተን ስድራ ቤታት ብውህደት ከም ዝተሰላሰለ ብምሕባር፣ ተጣየስቲ ብዝረኸብዎ ሓገዝ ተተባቢዖም መነባብሮም ንምምሕያሽ ኣበርቲዖም ክሰርሑ ተላብዮም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሐ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት 61 ጽጉማት ስድራ ቤታት ብተመሳሳሊ ኣገባብ ከም ዝተጣየሳ ጠቒሱ፣ ምስ ሚኒስትሪ ጥዕናን ካልኦት መሻርኽትን ብምውሃድ ን515 ስድራ ቤታትን ኣለይቲ ዘይብሎም ዘኽታማትን እውን ልዕሊ 1 ሚልዮን ናቕፋ ሓገዝ ከም ዝተገብረ ኣብሪሁ። ብዘይካዚ ማሕበራዊ ጸገማት ዘለዎም ቆልዑ ብሓፈሻ፣ ስንክልና ዘለዎም ድማ ብፍላይ፣ ማዕረ መዛንኦም ኣካዳሚያዊ ትምህርቲ ብግቡእ ንኽከታተሉን ናብቲ ዝድለ ደረጃ ንኽበጽሑን ኣብ 2019 ብልዕሊ 200,000 ናቕፋ ን540 ተምሃሮ ናይ ዩኒፎርምን መመዝገብን ክኽፈለሎም እንከሎ፣ ን1273 ጽጉማት ተምሃሮ ድማ ናውቲ ትምህርቲ ብነጻ ከም እተዓደሎም ገሊጹ። እዚ ከምዚ ኢሉ እንከሎ፣ ጨንፈር ሃማደኤ ኣብ ንኡስ ዞባ ሎጎ ዓንሰባ ካብ ኣባላት ዝተዋጽአ ገንዘብ ን28 ስድራ ስውኣትን ደቂ ስውኣትን ሓገዝ ኣበርኪቱ። እተን ነዚ ሓገዝ ዘበርከታ ደቂ ኣንስትዮ ነበርቲ ምምሕዳራት ከባቢ ሊባን፣ ደቂ ሸሓይ፣ ዴዳ፣ ቀረናኹዶን መቐርካን ምዃነን ዝሓበረት ጸሓፊት እቲ ጨንፈር ወይዘሮ ጸጋ ሃብተ፣ እተን ዝተረፋ ምምሕዳራት ከባቢ እውን ተመሳሳሊ ተበግሶ ከም ዝወስዳ ጽኑዕ እምነታ ገሊጻ። ሓላፊት እቲ ጨንፈር ወይዘሮ ጽገወይኒ ገብረስላሰ ብግደኣ፣ እዚ ዓመት መጸ ብደቂ ኣንስትዮ ዝውሰድ ንስድራ ስውኣት ናይ ምሕጋዝ ተበግሶ ኣካል ናይቲ ኣብ ውሽጢ ሃገርን ወጻእን ዝነብሩ ዜጋታት ንዝተጸገሙ ወገናቶም ዝገብርዎ ናይ ምሕጋዝን ምሕብሓብን ባህሊ ከም ዝኾነ ሓቢራ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ነቲ ዝተገብረ ሓገዝ ድሕሪ ምምስጋን፣ እቲ ደገፍ ክንዮቲ ቁጠባዊ ረብሓ ዝኸይድ ትርጉም ከም ዘለዎ ብምጥቃስ፣ እቲ ሓላፍነት ናይ ነፍሲ ወከፍ ዜጋ ምዃኑ ኣረዲኡ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ካብ ዜናታት ወጻኢ፣ ሰራዊት ዒራቕ ኣብ ሃገሩ ዓስኪሩ ዘሎ ብኣሜሪካ ዝምራሕ ሰራዊት ልፍንቲ ሃገራት ምዕራብ ብህጹጽ ክወጽእ ጸዊዑ። እቲ ሰራዊት ነዚ ጻውዒት እዚ ዘቕረበ፣ ኣሜሪካ ኣብ ዝሓለፈ ቀረባ መዓልታት ንዒራቕን ሶርያን ኣብ ዘዳወብ ከባቢታት ብዘካየደቶ ደብዳብ 18 ኣባላቱ ድሕሪ ምቕታሎም እዩ። እቲ መጥቃዕቲ ካብ ምግሃስ ልኡላውነት ዒራቕ ፈሊኻ ዝረአ ከም ዘይኮነ ዝሓበሩ ኣዘዝቲ ናይቲ ሰራዊት፣ ብመሰረት እቲ ኣብ መጀመርያ ወርሒ ጥሪ ዝሓለፈ ውሳነ ጠቕሊሉ ክወጽእ ኣተሓሳሲቡ። ባይቶ ዒራቕ ኣብ ሃገሩ ዓስኪሩ ዘሎ ግረማዊ ሰራዊት ክወጽእ ብ5 ጥሪ ውሳነ ከም ዘሕለፈ፣ እንተኾነ ግና ብኣሜሪካ ተቐባልነት ስለ ዘይረኸበ ክሳብ ሕጂ ተግባራዊ ከም ዘይኮነ ይፍለጥ። ዝምድና ኣሜሪካን ዒራቕን ምምሕዳር ፕሬዚደንት ዶናልድ ትራምፕ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ኣብ ባቕዳድ ድሕሪ ምቕንጻሉ ብኣሉታ ከም ዝተጸልወ ናይ ቀረባ ተዓዘብቲ ይሕብሩ። ኣብዚ ዝሓለፈ ቀረባ መዓልታት ኣብ ከተማ ባቕዳድ ኣብ ልዕሊ ዝርከብ ወተሃደራዊ መዓስከር ልፍንቲ ሃገራት ምዕራብ ክልተ ግዜ መጥቃዕቲ ሮኬት ከም እተፈጸመ ጸብጻባት ይጠቕሱ። ኣሜሪካ ምስ ኢራን ምትእስሳር ከም ዘለዎም ዝጠቐሰቶም ኣባላት ሰራዊት ዒራቕ ዒላማ ዝገበረ ናይ መልሰ ግብሪ መጥቃዕቲ ከም ዘካየደት ድማ የረድኡ። እዚ ሓድሽ ወተሃደራዊ ምዕባለታት ኣብ መንጎ ኣሜሪካን ኢራንን ዝጸንሐ ወጥሪ መሊሱ ከም ዘኽረሮ እዩ ዝሕበር ዘሎ። ዝምድና ክልቲኤን ሃገራት ብፍላይ ካብ መፋርቕ ናይ ዝሓለፈ ዓመት እናሻሕከረ ከም ዝመጸ ተንተንቲ ዞባ ማእከላይ ምብራቕ ይጠቕሱ። ሩስያን ቱርክን ኣብ ሶርያዊት ኣውራጃ ኢድሊብ ሓበራዊ ወተሃደራዊ ኮለላ ከካይዳ ጀሚረን። እቲ ወተሃደራዊ ምንቅስቓስ ኣካል ናይቲ ብ5 መጋቢት ብዛዕባ እቲ ዞባ ዝተበጽሐ ስምምዕ ምቁራጽ ተኹሲ ምዃኑ ተፈሊጡ። ብመሰረት ሓበሬታ ማዕከናት ዜና፣ ክልቲኤን ሃገራት ሓበራዊ ኮለላታት ንምክያድ ብድሩዓት መካይን ዝተሰነየ ገዚፍ ሰራዊት ናብቲ ከባቢ ልኢኸን ኣለዋ። ሰራዊት መንግስቲ ሶርያን ተቓወምቱን ዝሓለፈ ቀረባ ኣዋርሕ ኣብ ዞባ ኢድሊብ ከካይድዎ ብዝጸንሑ ጽዑቕ ውግእ ህይወት ሓያሎ ሰባት ከም ዝጠፍአን ኣማኢት ኣሽሓት ካብ ቤት ንብረቶም ከም ዝተመዛበሉን ይፍለጥ። ቱርኪ ሰራዊት ሶርያ ብዘካየዶ ደብዳብ ልዕሊ 50 ወተሃደራታ ከም ዝኸሰረት ዝሕብሩ ጸብጻባት፣ እዚ ተበጺሑ ዘሎ ስምምዕ ምቁራጽ ተኹሲ ዝያዳ ከም ዘገደሳ እዮም ዘረድኡ። እታ ሃገር ኣብ ሶርያ ትገብሮ ዘላ ወተሃደራዊ ምትእትታው ጸጥታዊ፣ ቁጠባውን ወተሃደራውን ክሳራታቱ ቀሊል ክኸውን ከም ዘይክእል ክኢላታት ክእምቱ ጸኒሖም እዮም። ግዳማዊ ምትእትታው ሓደ ካብ ቀንዲ ጠንቅታት ምግዳድ ናይቲ 10ይ ዓመቱ ኣቑጺሩ ዘሎ ቅልውላው ሶርያ ምዃኑ እዩ ዝጥቀስ። ናይ መወዳእታ ዜና፣ ፕሬዚደንት ሩስያ ቭላድሚር ፑቲን ኣብ 2024 ኣብ ምርጫ ክሳተፍ ዘኽእል ምትዕርራይ ቅዋም ክግበር ብባይቶ ሃገሩ ንዝሓለፈ ውሳነ ብኽታሙ ኣጽዲቕዎ። ብመሰረት እቲ ምትዕርራይ ቅዋም፣ ፕሬዚደንት ፑቲን ኣብ ምርጫ 2024 ተሳቲፉ ምስ ዝዕወት፣ ክሳብ 2036 ኣብ መሪሕነት ክጸንሕ እዩ። ባይቶ ሩስያ ነቲ እማመ ዝሓለፈ ቀረባ መዓልታት ከም ዘጽደቖ ዝፍለጥ ኮይኑ፣ ፕሬዚደንት ፑቲን ብባይቶ ሃገሩ ንዝሓለፈ ውሳነ ከም ዝቕበሎ ኣብ እዋኑ ሓቢሩ እዩ። ወዲ 67 ዓመት ፕሬዚደንት ፑቲን ንሩስያ ንኣስታት 20 ዓመታት ከም ፕሬዚደንትን ቀዳማይ ሚኒስተርን ብምዃን ከም ዝመርሐ ጸብጻባት ይጠቕሱ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ለይቲ።